ግርማይ ኣብርሃም ኣብታ ርቀትካ ዕጣን ዘርእስታ እኩባት ግጥምታት ዝሓዘት መጽሓፉ ኣብ ገጽ 88 ብእትርከብ ወዲ ቆናኒት እትብል ግጥሙ ከምዚ ይብል። ወዲ ቆናኒቴ። ገጽ ኣቦኻ ብርሃን ተጎልቢቡ፣ ነዴኻ ጣይቃ እንታይ ተረኺቡ? ጸጉራ እናሸሐረት በጻብዕታ፣ ስም ክትጽውዕያ ስም ቆናኒታ። ሓቅኻ ኣለኻ ሓቅኻ ወዲ ቆናኒቴ፣ ወድታ ነዴኻ ዘገረመታ። ኣንቱም ሰባት፣ 20 ዓመት ሙሉእ ወዲ በራድ ክንብል እኮ በራድ መሲልና። ሃየ ተላዓሉ እትብል ፖስት ሓደ ወዲ ኣብ ፌስቡክ ናብዚ ዝስዕብ ሓሳብ መሪሓትና ኣላ። ኤርትራውያን ንዝጸላእናዮ ሰብ ወዲ እከሊት ኢልና ምጽራፍ ልምድና እዩ። ባህልና እዩ ይበልኩን። ባህልና ውርዙይ እዩ። ብርሃን ቤት ንዝኾነት ጓል ኣንስተይቲ ዘኽብር ሕግታትን ስነ ምግባርን ኣለዎ። ሃይማኖታውን ባህላውን ጽኑሕ ድሑር ኣካይዳታት ኣማዕቢልዎ፣ ንወዲ ተባዕታይ ኣልዒሉን ኣኽቢሩን ዝርኢ ባህላዊ ግንዛበታትና ገዲፍካ፣ ብሰንኪ ባህርያዊ ብድሆታት ጓል ኣንስተይቲ ብጉልበት ሞራልን ንዋትን ምትብባዕ ኣብ እትደልየሉ ኣብ ጎና ደው ዝብል እዩ። እቶም ክንሓብኦም ዘጸግም ገና ቅልቅል ውጥም ዝብሉ ልምድታትን ርድኢታትን ዘንቀልዎ ድማ፣ ስድራ ንምእላይ ኣብ ዝተፈላለየ ስራሓት ተዋፊረን ንዝዓያ ደቂ ኣንስትዮ ኣብ ክንዲ ክብርን ደገፍን ንስራሕን ብዘቋናጽብ ዓይኒ ንውላደን ወድታ ወይ ጓልታ ቆናኒት፣ ወዲ ወይ ጓል ጸማቒት ስዋ ወዘተ እናበልና ምጽዋዕ ብገሌና ንቡር ይውሰድ። ካብኡ ሓሊፉ እውን ከም መጻረፊ ይጠቅም። ኣብ ውሽጢ እቲ ሕብረተሰብን ማሕበራዊ ጉዳያቱን ገና ዘይጸረየ ናይ ኣረኣእያ ንቕሓትን ግንዛብን ክህሉ ንቡር ኮይኑ፣ ብዘየባትኽ ጎስጓስን ዕዮን ንምርግጋጽ መሰል ግን ኣብ ሓጺር እዋን ክመዓራረ ዝኽእል ነገር እዩ። ጸጊሙ ዘሎስ ኣብቲ ኣነ ሃዋርያ ለውጥን መሰልን እየ፣ ንዓይ ተዘይሰማዕኩምኒ ክብለና ዝውዕል ደላይ ለውጥን ፍትሕን ወገን እዩ። ገለ ኣካል እዚ ወገን ካብ ቀንድን ኣገዳስን ዛዕባ ሃገራዊ ፍትሕን መሰልን ሕግን ወጺኡ፣ ኣብ መንጽሩ ንኻልእ ዕላማ ንዝተቐመጡ ሰባት ሞያን ምንጪ ኣታዊ ናብራ ስድራ ቤታቶምን ንዝኾነ ዕዮታት እናልዓለ ንወላዲቶም ብምጽራፍን ምዝንጣልን ካብ ዓመጽትኹም ፍትሒ ከረጋግጸልኩም እየ እብለና። በዚ ምኽንያት ሓሳባቱን ኣተናኡን ዘኽብረሉ ሰዓቢ ይውሕዶ። ነቲ ኣለኒ ዝብሎ ዓቢ ዕላማ ብርድኢቱ እፍርሶ ስለ ዘሎ። ናብ ኣዴታት እተጸልኡ ሰባት ዝውንጨፍ ጸርፍታት ማእለያ የብሉን። ኣብዚ ንምስማዩ እውን ኣዝዩ ዘሰክፍ እዩ። ኣብ ፍጥረትን ኣካላውን ኣቃውማ፣ ስራሕን ሞያን፣ ኩነታት መነባብሮ ጓል ኣንስተይቲ ወይ ኣደ ዝወርድ ዘሕፍርን ዘስሕቕን፣ ገሊኡ እውን ጸርፊ ዝመስል ዘይጸርፊ፣ ንተፈጥራዊ ነገራትን ካብኡ ሓሊፉ እውን ብዕሉግ ቋንቋ ቅለት ናብ ኣዴታት ክሽንጎግ ይረአ። እዚ እኳ ብሓፈሻ ንወላዲት ዝጸሉ ጥራይ ዘይኮነ፣ ኣብ መዓልታዊ ህይወት ምስኣቶም ንዝነብራን ዝዓያን ዝቃለሳን ደቂ ኣንስትዮ እውን ብሓሳብ ምስ ዝፍለይኦም ብቐጥታ ዘውርድለን ዘለፋ እዩ። ኣዝዩ ድማ ኣጸያፊ እዩ። ካብ ሕሱር መንፈስ ዝነቅል ናይ ቅለት ቃላት እዩ። ካብኡ ሓሊፉ እውን ዝኾነት ብሓሳብ ንዘይተሰማምዐቶም ጓል ኣንስተይቲ ብውልቃዊ ጾታዊ ጉዳይ ምጽላምን ምውንጃልን እቲ መብዛሕትኦም ዝመልክዎን ደቂ ኣንስትዮ ንምብህራርን ካብ ኣበርክቶን ተሳትፎን ክሃድማ ንምግባርን ንነዊሕ ክኸይድ ዝጸንሐ ሜላ እዩ። ኣምሳያኡ ድማ ሲቪካውን ፖለቲካውን ማሕበራት ኤርትራውያን ኣብ ዳያስፖራ ብኩራት ደቂ ኣንስትዮ ዝረኣዮ ሕብረ ሓሳባት ዝጎደሎ ዕቁብ ደቂ ተባዕትዮ ይመስል። ንምንታይ ምስ ኩሉ ዘለካ ሓሳባት ኣብ ከምዚ ዝኣመሰለ ምትእኽኻባት ዘይትሳተፊ? ኢለ ዝሓተትክዋ ትምህርቲ ዝጸገበት ሞያዊት፣ ኣበይ ኣለኺ? እዞም ትርእዮም ዘለኺ ሓደ መዓልቲ ካብ ሓሳባቶም ዝፍለ ወይ ንሓሳባቶም ዝብድህ ሓሳብ ምስ ኣምጻእኩ እንታይ ኢሎም ኣብ ማሕበራዊ ሚድያ ክሰጥሑኒ ከም ዝኽእሉ ስለ ዝፈልጥ እየ። እዚኣቶም መብዛሕትኦም ንለውጥን ምንጋስ ሕግን ዴሞክራሲን ኢና ንቃለስ ዘለና እንትብሉ ከይትእመን እዮም። ነተን ዘይፈልጥወን ኣዴታትን ዓባያትን ጸላእትና ዝብልወን እኳ ወዲ ክስቶ ክብሉ ኣብ መቓብራተን ሰላም ከሊኦምወን ዘለዉ፣ ምስኦም ንዘለና ክብሉና ንዝኽእሉ ክትፈልጢ ድማ ማሕበራዊ ሚድያ ረኣይ። መሊሳትለይ። ክንድዚ ዝበለ ሕሱር ጸርፍታት እኳ ማለትሲ ስቕ ብምባል ወይ ብምኽታቱ ኢግኖር ብምግባሩ ጥራይ እዩ ክሰዓር ዘለዎ። ሓቅኺ ከምዚ ትብልዮ ዘለኺ ልሙድ ነገር እዩ። ግን እዚ ፈሪሕካ ዘይምስታፍ ክዳሞ። ነዚ ከምዚ ዝኣመሰለ ኣተሓሳስባታት ገሊሁ ዘርኢ ውዱቕ ነገር ክሳብ ረብሪቦም ዝገድፍዎ ብኡ ከይተረበሽካ ምቕጻልከ? ናይ ውሑዳት እሞ ዘይኮነ፣ ናይ ውሑዳት ኣይኮነን። ትብልዮ ዘለኺ ዘይፈተንኦ ከይመስለኪ ካልኦት ደቂ ኣንስትዮ። ዝኾነ ዘይምስምማዕ ምስ ዘጋጥም፣ ጓል ኣንስተይቲ ስለ ዝኾነት ጥራይ ምስ ጾታዊ ግብሪ ተሓሒዝካ ምጽራፍ፣ ኣብቶም ወራዚት ኢና፣ በጃኹም ስምዑና፣ ንሕና ዝበልናኩም ጥራይ ግበሩ ክብሉና ዝውዕሉ ወላ እዩ ዘሎ። ኣብቶም ሓለፍቲ ኢና ዝብሉ። ክስቶ ሓሳባት ኣይፈተናዮን ዝብል የለን። ምጽእ ኢልካ ክስቶ ከምዚ እንድያ፣ ምስ ወዲ ከለ እንድያ ወጽያ፣ ምስ ክስቶ ደጊማ፣ ክስቶ እውን ይቐርባ እዩ። እዚኣተን እየን እተን ዝዓጥቅወን ጠያይቲ ጸለመ። ምስ ድሑር ርድኢት ፍቕራዊ ዝምድናታትን ሓዳርን ኣብ ሕብረተሰብና ድማ ነታ ጓል ኣንስተይቲ ዘኽፍላ ዋጋ ቀሊል ከይመስለኪ። ንሳ እንተሰዓረቶ በዓል እንዳኣ፣ ኣፍቃሪኣ ወይ ፈታዊኣ ወይ እውን ስድራ ቤታ ይስዕርዎ ዶ መስለኪ? ካልእ ቃልሲ እዩ። ስለዚ ዘይምሕዋስ ትመርጽ። ብዓቢኡ ዘሰክፍ ግን ብሞያን ስራሕን ወላዲት ክጻረፍ ዝውዕል ተቓላሲ ወይ ሓሳብ ኣለኒ ባህሊ ጽባሕ ንግሆ ኣበይ ከብጽሓና እዩ ኢልክ እንዶ ግዳ ሕሰቢ። ምስ መለሰትለይ ኣይቀጸልናን።